ልክዕ ሰዓት 5 ኣኺሉ ዜናዊ መሰናዶና ንፍልም ኣሎና። ከመይ ትውዕሉ ዝኸበርኩም ተዓዘብትና? ንሎሚ 6 ሓምለ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ዜና ዘንበልኩም ሚካኤል ሓድጉ፣ ክሳብ ፍጻመ ክትከታተሉና ብኽብሪ እናዓደምኩ፣ ፈለማ ግን ከምቲ ልሙድ ብቐንዲ ነጥብታቱ እፍልም። ፕረዚደንት ኢሳያስን ፕረዚደንት ኣልሲስን ኣብ ክልታዊ ዝምድናን ዞባዊ ጉዳያትን ዘትዮም። ኣብ መላእ ሃገር ዝርከቡ ተምሃሮ 11 ክፍሊ ሎሚ ትምህርቶም ዳግም ጀሚሮም። ኣብ ዞባ ማእከል ካብ ሰረጀቓ ናብ ደቅ ጴጥሮስ መስፍንቶን ዝኣቱ ሓድሽ ጽርግያ ይስራሕ ኣሎ። ኣብ ዜናታት ወጻኢ፣ ቻይና ምስ ህንዲ ኣብ ዘከራኽራ ዶብ ኣዋፊራቶ ንዝጸንሐት ሰራዊት ክትስሕቦ ከም ዝጀመረት ተገሊጹ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእሎም ዝርርብ የካይዱ ኣለዉ። ኣሜሪካ ጸጥታ ባሕሪ ዶብ ቻይና ብኣሉታ ዝጸሉ ንጥፈታት ተካይድ ከም ዘላ ቻይና ወቒሳ። ዝርዝር ዜና። ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ግብጺ ዓብዱልፋታሕ ኣልሲስን ሎሚ 6 ሓምለ ኣብ ሰዓታት ቀትሪ ኣብ ከተማ ካይሮ ኣብ ዝርከብ ቤተ መንግስቲ ኣልኢትሓድያ ኣብ ዝገብሮ ርክብ ኣብ ክልታውን ዞባውን ጉዳያት ሰፊሕን ክፉትን ዘተ ኣካይዶም። ፕረዚደንት ኢሳያስን ፕረዚደንት ኣልሲስን ኣብ ክልታዊ ዝምድና ኣተኪሮም ኣብ ዝዘተይሉ ንዝሓለፈ ተመክሮ መሰረት ብምግባር ኩሉንትናዊ ምትሕግጋዝ ንምድንፋዕ ክሰርሑ ተሰማሚዖም። ንዞባዊ ጉዳያት ብዝምልከት ድማ ክልቲኦም መራሕቲ ብድሆታትን ወጥርን ነቲ ሰፊሕ ጌና ዘይተመዝመዘን ዕድላት ይኾልፎ ከም ዘሎ ብምግንዛብ ሓበራዊ መረዳእታ ንምፍጣር ረብሓ ናይ ኩሎም ወገናት ንምሕላው ዝጭበጡ ስጉምታት ንምውሳድ ከምኡ እውን ንኹሉ ዘርብሕ ዞባዊ ምትሕብባር ንምህናጽ ሓበራዊ ጻዕሪ ክዕዝዙ ተረዳዲኦም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ኣምባሳደር ኤርትራ ኣቶ ፋሲል ገብረስላሰን፣ ብወገን ግብጺ ድማ ሚኒስተር ጉዳያት ወጻኢ ኣሰይድ ሳምሕ ሹክሪ፣ ሚኒስተር ሃገራዊ ጸጥታ ዓባስ ካምል፣ ከምኡ ድማ ሚኒስተር ሕርሻ ኣልሰይድ መሓመድ መርዙቕ ተሳቲፎም ነይሮም። ኣቐዲሙ ፕረዚደንት ኣልሲሲ ንፕረዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ዝተሰነየ ወግዓዊ ኣቀባብላ ገይሩሉ። ፕረዚደንት ኢሳያስ ኣፈወርቂ ኣብ ግብጺ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 5 ሓምለ ኣብ ሰዓታት ቅድሚ ቀትሪ እዩ ናብታ ሃገር ገይሹ። ኣብ ሃገርና ብምኽንያት ለበዳ ኮሮና ቫይረስ መስርሕ ምምሃርን ምስትምሃርን ካብ 27 መጋቢት ተቋሪጹ ድሕሪ ምጽናሕ፣ ተምሃሮ 11 ክፍሊ ሎሚ 6 ሓምለ ትምህርቶም ዳግም ጀሚሮም ኣለዉ። ብዛዕባ እዚ ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብ28 ሰነ 2020 ብመሰረት ዘውጽኦ መምርሒ ብዛዕባ ከፊላዊ ምጅማር ትምህርቲ ኣብ መላእ ሃገር ዝርከቡ ተምሃሮ 11 ክፍሊ ሎሚ ሶኑይ 6 ሓምለ ትምህርቶም ዳግም ጀሚሮም። እቲ ትምህርቲ ለበዳ ኮሮና ቫይረስ ንምክልኻል ንዝወጸ ቅጥዕታት ኣብ ግምት ብምእታው ኣብ ሓደ ክፍሊ ዝመሃሩ ተምሃሮ ካብ 20 ከም ዘይሓልፉ ክግበር እንከሎ፣ ነፍሲ ወከፍ ተምሃራይ ቅድሚ ናብ ክፍሊ ምእታዉ ዝግባእ ጽሬት ከካይድ ምእንቲ እውን ዘድሊ ናውቲ ተዳልዩ ኣሎ። 60 ዝኾኑ ተምሃሮ ኣብ ሓደ ክፍሊ ስለ ዝነበሩ፣ ነዚኦም ኣብ ሰለስተ ኢኻ ክትመቕሎም ማለት እዩ። እቲ ዝበዝሐ ንሕና ሕጂ እንታይ ኢና፣ እቲ ናይ ሓባር መረዳእታ ምስቶም ሓለፍቲ ኣብያተ ትምህርቲ፣ ንኡሳን ዞባታት ሓለፍቲ ምስኦም ኮይና ተረዳዳእናሉ፣ ኣብ ሓንቲ ክፍሊ ካብ 20 ክበዝሑ የብሉን። ኣብ ሓደ ዴስክ ከዓ ሓደ ተምሃራይ ኮፍ ክብል ኣለዎ። ርሕቀቶም ብዚ ሕሉ መንገዲ ክኸዱ ኣለዎም ስለ እተባህለ፣ ኣብ ኩሉ ከዓ ከም መምርሒ ገርና ከነውፅኦ ስለ ዘሎ፣ ኣብኡ ብጥርኑፍ ነዚኣ ሓንቲ ከም መምርሒት ኮይና ተገልግሎም ተዋሂቡ። መስርሕ ምምሃርን ምስትምሃርን ብግቡእ ንኽሰላሰል ተወሰኽቲ መምህራን ተደሪቦም ምህላዎም፣ 40 ደቓይቕ ዝነበረ ናይ ትምህርቲ ክፍለ ግዜ ናብ 50 ደቓይቕ ክብ ከም ዝበለ፣ ዕለታዊ ትምህርቲ ድማ ካብ ሶኒ ክሳብ ቀዳም ኣብ ክልተ እብረ ከም ዝካየድ ተገይሩ ኣሎ። ከይኣተና ንህሊ በዚ ሜን ናይ ደቂ ኣንስትዮ በዝሓ ናይ ደቂ ተባዕትዮ ናይ መሕጸቢት ቀሪብና በብመሜትሮ ተፈላሊና ቀስ ኢልና ክላስና ንኣቱ። ኣብቲ ክላስ ከዓ ማስኬራ ተዋሂብና ከይኣተና ኣልኮል ከዓ ተቐሪቡ ኣሎ ኣብቲ ኣብ ደገ ክላስ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ኣብ ዘውፅኦ መምርሒ፣ ብሰንኪ ስግኣት ናይቲ ለበዳ ኣብ መወዳእታ ወርሒ መጋቢት ብዝተወስደ ስጉምቲ፣ ኣካዳሚያዊ ዓመት 2019-2020 ብግቡእ ንኽውዳእ ናይ 10 ሳምንታት ሕጽረት ስለ ዘኸተለ፣ ተምሃሮ ናብ ዝቕጽል ክፍሊ ክሓልፉ ድማ ዝተረፎም ትምህርቲ ቅድሚ ምጅማር ኣካዳሚያዊ ዓመት 2020-2021 ክውድእዎ ግድን ስለ ዝኾነ፣ ተምሃሮ 11 ክፍሊ ዝተረፎም ትምህርቲ ንምዝዛም 6 ሓምለ ትምህርቶም ክጅምሩ ምዃኖም ምሕባሩ ዝዝከር እዩ። ብተመሳሳሊ፣ ተምሃሮ ኮሌጃት ብ13 ሓምለ፣ ዝተረፉ ተምሃሮ ድማ ብምልኦም ኣብ መወዳእታ ወርሒ ነሓሰ ትምህርቶም ዳግም ብምጅማር፣ ንዝተረፎም ትምህርቲ ወዲኦም ናብ ዝቕጽል ናይ 2020-2021 ኣካዳሚያዊ ዓመት ክሰጋገሩ ምዃኖም እቲ መምርሒ ብተወሳኺ ኣነጺሩ እዩ። ኣብ ዞባ ማእከል ካብ ሰረጀቓ ናብ ደቂ ጴጥሮስን መስፍንቶን ዝኣቱ ናይ ሓመድ ጽርግያ ብምትሕብባር ተቐማጦ ክልቲኣን ዓድታት ብደገፍ ማሽነሪ ይስራሕ ከም ዘሎ ነቲ ፕሮጀክት ዝመርሕ ዘሎ ኢንጂነር ዳንኤል እያሱ ንኤሪና ሓቢሩ። እቲ ኣስታት 3.7 ኪሎ ሜተር ዝንውሓቱ ጽርግያ ነቲ ብሰንኪ ዘይጥጡሕ መንገዲ ኣብ ኣገልግሎት መጓዓዝያ ከጋጥም ዝጸንሐ ጸገም ዘቃልል ምዃኑ ዝሓበረ ኢንጂነር ዳንኤል፣ ድሮ 80 ሚእታዊት ናይቲ ዕማም ከም ተተግበረ ሓቢሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ካብ 150 ክሳብ 200 ዝግመት ህዝቢ መዓልታዊ እናወፈረ ብዝገብሮ ሓያል ጻዕሪ፣ እቲ ስራሕ ኣብ ደረጃ ምዝዛም ከም ዝበጽሐ ብምጥቃስ፣ ካልኦት ዓድታት ኣርኣያ ደቂ ጴጥሮስን መስፍንቶን ተኸቲለን ተመሳሳሊ ተበግሶታት ክወስዳ ተላብዩ። እቲ 8 ሜትሮ ግፍሒ ከም ዝህልዎ ተገይሩ ዝስራሕ ዘሎ ጽርግያ ብደረጃ ምድብዳብ ብምሩጽ ሓመድ እዩ በጺሑ ዘሎ። ኣብ ዝተፈላለየ ከባቢታት ዞባ ዓንሰባ ንጽጉማት ወገናት ገንዘባውን ዓይነታውን ሓገዛት ክግበር እንከሎ፣ ኣብ ከተማ ከረን ድማ ሕድገት ክራይ ኣባይቲ ተገይሩ። በዚ መሰረት፣ 98,700 ናቕፋ ብምምሕዳር ከባቢ ጎላጉል ንዞባ ዓዲ ተከሌዛን ንዝነብሩ ጽጉማት ወገናት ክመቓራሕ እንከሎ፣ ካቶሊካዊት ቤተ ክርስቲያን ዞባ ዓንሰባ ድማ ኣእምራውን ምዕባላውን ስንክልና ንዘለዎም ዜጋታት ናውቲ ጽሬት ዓዲላ። ኣብ ሓውሲ ከተማ ገለብ ድማ ህዝቢ ዘዋጽኦ 31,720 ናቕፋ፣ ኣስታት 6 ኩንታል እኽልን ብተመሳሳሊ ኣገባብ ተኸፋፊሉ። እዚ ከምዚ ኢሉ እንከሎ፣ ተቐማጢት ዓዲ ጢልያን ወይዘሮ ጸጋ ወልደማርያም ኣብ ከተማ ከረን ኣብ ዝርከብ ገዛኣ ንዝተኻረየት ስድራ ናይ 2 ወርሒ፣ ተቐማጢ ጀርመን ኣቶ ቀለታ ዘካርያስ ኣብ ገዝኡ ንዝተኻረዩ ናይ 3 ወርሒ፣ ነባሪት ሲያትል ኣሜሪካ ወይዘሮ ተኻ ኣብርሃ ኣብ ገዛኣ ንዝተኻረዩ ናይ 2 ወርሒ፣ ኣብ ሳንታ ሮዛ ኣሜሪካ ትነብር ወይዘሮ ሓጎስ ኣፍረ ምስ ደቃ ድማ ንሰለስተ ተኻረይቲ ነናይ 2 ወርሒ ሕድገት ክራይ ከም ዝገበሩ ምምሕዳር ከተማ ከረን ኣፍሊጡ። ኣብ ውሽጥን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተዋሃደ ዜናዊ ጸብጻብ ገረመስቀል ገረዝጌር። በዚ መሰረት፣ ኣብ ምምሕዳር ከባቢ ቁሸት ነበርቲ ጀርመን ኣቶ እስቲፋኖስ ዮሴፍ ምስ በዓልቲ ቤቱ ንክልተ ተኻረይቲ ናይ 2 ወርሒ፣ ነባሪት ኣሜሪካ ወይዘሮ ኤደን ብርሃነ ንክልተ ተኻረይቲ ናይ 2 ወርሒ፣ ነባሪ ኡጋንዳ ኣቶ ኤቨን ኤልያስ ንሓሙሽተ ተኻረይቲ ናይ 2 ወርሒ፣ ነባሪት ኣሜሪካ ወይዘሮ ፋኑስ ሰንጋል ንሓደ ተኻራዪ ናይ 3 ወርሒ፣ ኣቶ ካሕሳይ ሰመረ ን21 ተኻረይቲ ናይ 1 ወርሒ፣ ኣቶ ኪዳነ ኣስመሮም ን11 ተኻረይቲ ናይ 1 ወርሒ፣ ኣቶ ጎይትኦም ጸጋይ ንክልተ ተኻረይቲ ናይ 2 ወርሒ፣ ወይዘሮ ጽገ ተስፋጽዮን ንክልተ ተኻረይቲ ናይ 2 ወርሒ፣ ኣቶ ተወልደ ገብረህይወት ንሰለስተ ተኻረይቲ ናይ 2 ወርሒ፣ ኣቶ ዘርኣብሩኽ ተስፋሚካኤል ድማ ንሓሙሽተ ተኻረይቲ ናይ 1 ወርሒ ሕድገት ክፍሊት ክራይ ገይሮም ኣለዉ። ኣብ ምምሕዳር ከባቢ ጻዕዳ ክርስትያን ድማ ኣቶ ገረዝግሄር ተስፋስላሴ ንሓደ ተኻራዪ ናይ 4 ወርሒ፣ ተቐማጢ ሽወደን ኣቶ ነጋሲ ርእሶም ንሓደ ተኻራዪ ኮሮና ካብ ሃገርና ክሳብ ዝጠፍእ፣ ኣቶ ገረዝግሄር ኣለም ምስ በዓልቲ ቤቱ ወይዘሮ ኪዳን ኪዳነ ንኣርባዕተ ተኻረይቲ ናይ 2 ወርሒ፣ ተቐማጢ ጀርመን ኣቶ እዮብ ዓንደሃይማኖት ምስ በዓልቲ ቤቱ ወይዘሮ ናጽነት ኣብርሃ ንሰለስተ ተኻረይቲ ናይ 6 ወርሒ፣ ኣቶ ጸጋይ ተወልደብርሃን ንሓደ ተኻራዪ ናይ 2 ወርሒ፣ ተቐማጦ ኣሜሪካ ኣቶ ኣማኑኤል ጸጋይ ምስ በዓልቲ ቤቱ ወይዘሮ ልያ ሃብታይ ንኣርባዕተ ተኻረይቲ ናይ 3 ወርሒ፣ ስድራ ነፍስሄር ስዩም ሰዓረ ንክልተ ተኻረይቲ ናይ 1 ወርሒ፣ ኣቶ ሰመረ ዘካርያስ ንኣርባዕተ ተኻረይቲ ናይ 1 ወርሒ፣ ስድራ ነፍስሄር ገብረልኡል ገብረማርያም ንሰለስተ ተኻረይቲ ናይ 1 ወርሒ፣ ኣቶ ሃብተሚካኤል ኣርኣያ ንሰለስተ ተኻረይቲ ናይ 1 ወርሒ፣ ወይዘሮ ፍረወይኒ ኣማኑኤል ንክልተ ተኻረይቲ ናይ 2 ወርሒ፣ ኣቶ ሰመረ ጻድቕ ምስ በዓልቲ ቤቱ ወይዘሮ ኤደን ተስፋልደት ንኽልተ ተኻረይቲ ናይ 3 ወርሒ፣ ኣቶ ዘካርያስ በርሀ ንሰለስተ ተኻረይቲ ናይ 2 ወርሒ፣ ስድራ ነፍስሄር በርሀ ገብረስላሴ ንሓሙሽተ ተኻረይቲ ናይ 2 ወርሒ፣ ተቐማጦ ለንደን ኣቶ ወልደኪዳን ኪዳነ ምስ በዓልቲ ቤቱ ወይዘሮ ፍሮይን ዑቕቢት ንሰለስተ ተኻረይቲ ናይ 2 ወርሒ፣ ስድራ ነፍስሄር ሰሎሞን ዓንደሃይማኖት ንኽልተ ተኻረይቲ ናይ 2 ወርሒ፣ ከምኡውን ስሙ ክጠቅስ ዘይደለየ ነባሪ ጻዕዳ ክርስትያን ንሰለስተ ተኻረይቲ ናይ 1 ወርሒ ክፍሊት ክራይ ሓዲጎምሎም። ብተመሳሳሊ፣ ነባሪት ከተማ ሮተርዳም ሆላንድ ወይዘሮ ብርነሽ ወልደጋብር ምስ በዓል ቤታ ነፍስሄር ኣስገዶም ኪዳነ ኣብ ኣርባዕተ ኣስመራ ንሓንቲ ስድራ ን2 ወርሒ፣ ስማ ክጥቀስ ዘይደለየት ነባሪት ሆላንድ ኣብ ሻምብቆ ንኣርባዕተ ተኻረይቲ ነናይ 6 ወርሒ፣ ኣቶ ክፍላይ ገረዝጊሄር ምስ በዓልቲ ቤቱ ወይዘሮ ህይወት ስዩም ኣብ ሰምበል ንኣርባዕተ ተኻረይቲ ነናይ 2 ወርሒ፣ ወይዘሮ ትርሓስ ኣሰፋው ነባሪት ከተማ ሮተርዳም ድማ ኣብ ከተማ ኣስመራ ገዛ ወንዳ ሓበሻ ንሓንቲ ስድራ ን3 ወርሒ ካብ ክራይ ነጻ ኢሎሞም። ብዘይካዚ ተቐማጢት ከተማ ሙኒኽ ጀርመን ዘውዲ ገብረህይወት ኣብ ኣባሻውል ንዝተኻረዩ ካብ ወርሒ ሚያዝያ ክሳብ ወርሒ ታሕሳስ 2020፣ ተቐማጦ ፍራንክፈርት ኣቶ ይብራህ ሃይለ ምስ በዓልቲ ቤቱ ወይዘሮ ነቢያት ርእሶም ኣብ ኣስመራ ቪላጆ ንኽልተ ስድራ ቤት ናይ 2 ወርሒ፣ ተቐመጥቲ ፍራንክፈርት ኣቶ መሓሪ ኣማኑኤል ምስ በዓልቲ ቤቱ ወይዘሮ ውዳሰ ኢሳቕ ኣብ ማይ ተመናይ ኣስመራ ንሓሙሽተ ተኻረይቲ ናይ 2 ወርሒ፣ ነበርቲ ፍራንክፈርት ኣቶ ኣልኣዛር ሙሴ ምስ በዓልቲ ቤቱ ወይዘሮ ሳባ ስዩም ድማ ኣብ ዓዲ ኣበይቶ ኣብ ዝርከብ ቤቶም ንዝተኻረዩ ናይ 3 ወርሒ ክፍሊት ክራይ ሰሪዞምሎም። ምስ ዜናዊ መሰናድኦ ኤሪ ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ከመይ ጸኒሕኩም? ዜና ወጻኢ። ቻይና ኣብቲ ምስ ህንዲ ዘከራኽራ ዶብ ኣዋፊራቶ ንዝጸንሐት ሰራዊት ክትስሕቦ ከም ዝጀመረት መንግስታዊ ምንጭታት ህንዲ ሓቢሮም። እቲ ስጉምቲ ኣብ መንጎ ሰብ መዚ ክልቲኤን ሃገራት ክካየድ ድሕሪ ዝጸንሐ ጽዑቕ ዲፕሎማስያዊ ርክባት ይስዕብ ከም ዘሎ እውን ተገሊጹ። ህንዲ ብዛዕባ ዝወሰደቶ ስጉምቲ ዝገልጽ ሓበሬታ እኳ ዛጊድ እንተዘየለ፣ ተመሳሳሊ መልሰ ግብሪ ከተካይድ ከም እትኽእል ግና ይእመት። ሓይሊ ኣየር ህንዲ ኣብዚ ሳልስቲ እዚ ኣብቲ ኣከራኻሪ ከባቢታት ልምምድ ድሕሪ ምክያዱ፣ እቲ ወተሃደራዊ ወጥሪ ክኸርር ከም ዝኽእል እዩ ክእመት ጸኒሑ። ኣብ መፋርቕ ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ግጭት፣ 20 ኣባላት ሰራዊት ህንዲ ክቕተሉ እንከለዉ፣ ኣስታት 70 ከም ዝቖሰሉ ኣይርሳዕን። እቲ ወተሃደራዊ ግጭት ኣብ ውሽጢ 50 ዓመታት ኣብ መንጎ ሰራዊት ቻይናን ህንድን ካብ ዝተኻየደ ተመሳሳሊ ፍጻመታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። ኣብ 1967 ኣብ መንጎ ሰራዊት ክልቲኤን ሃገራት ሓያል ዶባዊ ግጭት ተኸሲቱ ምንባሩ እዩ ዝግለጽ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእሎም ዝርርብ ንምክያድ ኣብ ከተማ ለንደን ተጋቢኦም ከም ዘለዉ ተገሊጹ። እዚ ሓድሽ ዝርርብ ዝሓለፈ ቀረባ መዓልታት ኣብ ከተማ ብራስለስ ዘካየዶ ርክብ ብዘይፍረ ድሕሪ ምብታኑ እዩ ዝስዕብ ዘሎ። ኣብዚ ካልኣይ ርክብ ዛጊድ ዝተበጽሐ ምርድዳእ እኳ እንተዘየለ፣ ካብቲ ቀዳማይ ርክብ ዝሓሸ ውጽኢት ክርከቦ ከም ዝኽእል ግና ላዕለዎት ተዛተይቲ ክልቲኦም ወገናት ኣሚቶም ኣለዉ። ንግዳዊ ርክብ ብሪጣንያን ኤውሮጳዊ ሕብረትን ብሰንኪ ለበዳ ኮሮና ቫይረስ ነስታት 3 ኣዋርሕ ኣቋሪጹ ድሕሪ ምጽናሕ፣ ኣብ ፈለማ ናይዚ ወርሒ እዚ ዳግማይ እዩ ጀሚሩ። ክልቲኦም ወገናት ክሳብ መወዳእታ ናይዚ ዓመት እዚ ንግዳዊ ስምምዓት ክኽትሙ ናይ ግዜ መቓን ኣውጺኦም ከም ዘለዉ ይፍለጥ። ይኹን እምበር፣ ኣብ መንጎኦም ብሰንኪ ዘሎ ፍልልያት ኣብቲ ተመዲቡ ዘሎ ግዜ ኣብ ስምምዕ ክበጽሑ ዘሎ ተኽእሎ ጸቢብ ምዃኑ ክኢላታት ይእምቱ። ብሪጣንያ ብመጀመርያ 2020 ካብ ኤውሮጳዊ ሕብረት ጠቕሊላ ከም ዝወጸት፣ እንተኾነ ግና እቲ ስጉምቲ ብዘይ ንግዳዊ ስምምዕ ካብ መኽሰቡ ክሳርኡ ከም ዝዓቢ እቶም ክኢላታት ብተወሳኺ ይገልጹ። ኣሜሪካ ብመንጎ እተን ኣብ ባሕሪ ዶብ ቻይና እጀታ ከም ዘለወን ዝምጉታ ሃገራት ንዝተፈጥረ ምትፍናን ተጋድዶ ከም ዘላ ቻይና ወቒሳ። ቻይና ነዚ ወቐሳ እዚ ዘቕረበት ኣሜሪካ ንወተሃደራዊ ልምምድ ዝዓለማ ክልተ ዓርሞሸሽ መራኽብ ውግእ ከምኡ እውን ደብደብቲ ነፈርቲ ናብቲ ማያዊ ኣካል ድሕሪ ምልኣኻ እዩ። እቲ ስጉምቲ ኣብ መንጎ ጎረባብቲ ሃገራት ናይቲ ከባቢ ዘይምቅዳው ብምፍጣር ብጉዳይ እጀታ ተኸሲቱ ንዘሎ ወጥሪ መሊሱ የኽርሮ ምህላው ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ። ኣሜሪካ ግና እቲ ወተሃደራዊ ምንቅስቓስ ንቡር ኮለላ ካብ ምክያድ ሓሊፉ ካልእ ዕላማ ከም ዘይብሉ ኣፍሊጣ። ንምንቅስቓስ ኣሜሪካ ብባሕሪ ዶብ ቻይና ብቐጻሊ ትቃወም ቻይና፣ ኣብቲ ከባቢ ወተሃደራዊ ልምምድ ከተካይድ ምቕናያ ጸብጻባት ይሕብሩ። ቻይና፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ቪየትናም፣ ደሴት ታይዋንን ብሩነይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት ኤስያ እየን። ብደረጃ ዓለም ኣብ ዝሓለፈ 24 ሰዓታት 212,000 ሓድሽ መልከፍቲ ከም እተመዝገበ፣ እዚ ድማ ለበዳ ኮሮና ቫይረስ ካብ ዝኽሰት ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ምዃኑ ጸብጻባት ጥዕና ኣብ ዘጋውሓሉ ዘለዋ እዋን፣ ብደረጃ ዓለም ጠቕላላ ቁጽሪ ዝተለኽፉ ልዕሊ 11.6 ሚልዮን፣ ቁጽሪ ዝሞቱ ድማ ኣስታት 540,000 ከም ዝበጽሐ ተገሊጹ። ኣብ ህንዲ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 23,000 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ናብ ኣስታት 700,000 ክብ ብምባሉ፣ እታ ሃገር ንኣሜሪካን ብራዚልን ስዒባ ሳልሳይ ደረጃ ሒዛ ኣላ። ኣብታ ሃገር ለበዳ ኮሮና ቫይረስ ኣብ ዝሓለፈ ወርሒ ጥሪ ካብ ዝምዝገብ ኣስታት 20,000 ሰባት ከም ዝሞቱ ጸብጻባት ጥዕና የነጽሩ። ብኻልእ ወገን፣ ኣብ ኢራን ኣብ ዝሓለፈ 24 ሰዓታት ምስ ዘጋጠመ ሞት 163 ሰባት፣ ጠቕላላ ቁጽሪ ዝሞቱ ልዕሊ 11,500 በጺሑ ኣሎ። ኣብተን ለበዳ ኮሮና ቫይረስ ንምቁጽጻር ጸኒዑን ዝነበረ እገዳታት ኣፋኺሰንኦ ዝርከባ ስዑዲ ዓረብን ሕቡራት ኢማራት ዓረብን ድማ፣ መጠን መልከፍቲ በስጋኢ ደረጃ ከም ዝዛየደ ተገሊጹ። ኣብ ስዑዲ ዓረብ ጠቕላላ ቁጽሪ ዝተለኽፉ ልዕሊ 200,000፣ ኣብ ሕቡራት ኢማራት ዓረብ ድማ ልዕሊ 51,000 በጺሑ ኣሎ። ኣብ እስጳኛ ድማ ኣብ ዞባ ጋልሽያ ድሕሪ ዝተመዝገበ ልዑል መጠን ሓድሽ መልከፍቲ፣ መንግስቲ ኣብቲ ዞባ ናይ ምንቅስቓስ እገዳታት ዳግማይ ብምጽናዕ፣ ቅጥዕታት ማሕበራዊ ምርሕሓቕ ብጥብቂ ክትግበር ኣዚዙ ኣሎ። መንግስቲ እስጳኛ ኣስታት 150 ኪሎ ሜተር ካብ ከተማ ባርሴሎና ኣብ እትርከብ ከተማ ላሪዳ ድሕሪ ዝተመዝገበ ልዑል መጠን መልከፍቲ እውን 200,000 ነበርታ ኣብ ኣባይቶም ክጸንሑ ትእዛዝ ከም ዘመሓላለፈ ይግለጽ። ኣብ መንጎ መንግስቲ ካሜሩንን ተዛረብቲ ቋንቋ እንግሊዝን ኣብ ዝኾና ዞባታት ሃገር ዝንቀሳቐሱ ዕጡቓትን ናይ ፈለማ ምዃኑ ዝተሓበረ ዘተ ሰላም ከም እተኻየደ ተገሊጹ። ኣብቲ ካብ 3 ሓምለ ዝተኻየደ ዘተ ሰላም፣ ወከልቲ መንግስቲ ካሜሮን ምስ ቀንዲ መራሒ ናይቶም ተቓወምቲ ሓይልታት ምዃኑ ዝግለጽ ጁልየስ ኣዩክ ታበ ቀጥታዊ ርክብ ከም ዘካየዱ ማዕከናት ዜና ኣቃሊሐን። እዚ ተበጋጊሱ ዘሎ ዘተ ሰላም፣ ነቲ ካብ 2017 ኣብታ ሃገር ተፈጢሩ ዘሎ ግጭት ሕድሕድ ኣብ ምፍታሕ ልዑል እጃም ክህልዎ ትጽቢት ይግበር። ተጓኒናን መሰላት ኣይተኸብረን ዝብላ ተዛረብቲ ቋንቋ እንግሊዝ ዝኾና ዞባታት ካሜሩን፣ ሰፊሕ ናይ ተቓውሞ ሰልፍታት ከካይዱ ምጽንሖም ዝሕብሩ ጸብጻባት፣ ኣብቲ ዞባ ዝንቀሳቐሱ ዕጡቓት ድማ ኣብ ልዕሊ ዕላማታት መንግስቲ መጥቃዕታት ክካየድ ምጽንሑ የነጽሩ። ኣብ ካሜሮን ምስዚ ጉዳይ ብዝተኣሳሰር ብዝተኻየደ ዕጥቃዊ ግጭትን መጥቃዕታትን ልዕሊ 3,000 ሰባት ከም ተቐትሉ፣ ብኣማኢት ኣሽሓት ዝቑጸሩ ኣደዳ ምምዝባልን ስደትን ከም ዝኾኑ ይሕበር። ኣብ ኢራን ናታንዝ ተባሂሉ ኣብ ዝጽዋዕ ትካል መማዕበሊ ኒውክለስ ብዘጋጠመ ሓደጋ ባርዕ ብቐሊል ዘይግመት ንዋታዊ ዕንወት ከም ዝወረደ ንሰብ መዚ እታ ሃገር ብምጥቃስ ማዕከናት ዜና ብ5 ሓምለ ኣቃሊሐን። በቲ ዝወረደ ዕንወት ኢራን ከተካይዶ ዝጸንሐት ንጥፈታት ምምዕባል ዩራኒየም ብኣሉታ ተጸልዩ ከም ዘሎ እተን ማዕከናት ገሊጸን። ዛጊድ ንጠንቂ እቲ ሓደጋ ዘነጽር ሓበሬታ እኳ እንተዘየለ፣ እቲ ኣብ ትሕቲ ምድሪ ተደኲኑ ዝርከብ ትካል ካብ ቀንዲ ትሕተ ቅርጽታት ምምዕባል ዩራኒየም ኢራን ምዃኑ ይሕበር። እቲ ትካል ኣብ መንጎ ሃገራት ምዕራብን ኢራንን መተፋነኒ ኮይኑ ምጽንሑ ዝሕብሩ ጸብጻባት፣ ብእስራኤልን ኣሜሪካን ዝተፈጸመ ውዲት ክኸውን ከም ዝኽእል ማዕከናት ዜና ኢራን የጋውሓ ኣለዋ። እንተኾነ ግን፣ ሚኒስትሪ ምክልኻል እስራኤል ኣብ ዘውጽኦ መግለጺ፣ ኣብቲ ሓደጋ ባርዕ ኢድ ከም ዘይብሉ ኣነጺሩ ኣሎ። ይቕሬታ፣ ኢራን ኣሜሪካ ካብቲ ኣብ 2015 ኣብ መንጎአን ሓያላት ሃገራት ዓለምናን ዝተበጽሐ ስምምዕ ድሕሪ ምስሓባ፣ ኢራን በቲ ስምምዕ መሰረት ኣቋሪጻቶ ንዝነበረት ምምዕባል ዩራኒየም ዳግማይ ብዝለዓለ መጠኑ ከም ዘበጋገሰቶ ይፍለጥ። ናይ መወዳእታ ዜና። እስራኤል ሎሚ 6 ሓምለ ወጋሕታ ንወተሃደራዊ መዓላታት እተገልግል ሓዳስ ሳተላይት ናብ ህዋ ወንጪፋ። እዛ ኦፌክ 16 ዝተሰመየት ሳተላይት ኣብ ወተሃደራዊ ኮለላን ምጽንጻንን ብሉጽ ብቕዓት ከም ዘለዋ ዝገልጹ ሰብ መዚ እስራኤል፣ ኣብ ጸጥታዊ መዳይ ኣገዳሲ ኣስተዋጽኦ ከም ዝህልዋ ኣረዲኦም። ዛጊድ ዝርዝር ተልእኾ ናይዛ ሳተላይት ዝገልጽ ሓበሬታ እኳ እንተዘየለ፣ ምክትታል ኒውክሌሳዊ መደባት ኢራን ቀዳማይ ዕላማኣ ከም ዝኸውን ይእመት። እዛ ሳተላይት ኣብ ዝመጽእ ሰሙን ፈላሚ ስእላዊ መልእኽቲ ክትሰድድ ትጽቢት ይግበር። ክቡራት ተዓዘብቲ፣ ነሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክታልኩም ኣዝየ ዘመስግን። ዝተረፉ መደባት ኤር ቲቪ ሓድጉ ብወገነይ ግን ሰላም።